ሃይ ደቂ ነጋውስ ተቆሪፃትኒ፣ እንታይ ኮይና ተቆሪፃትኒ ይፈልጥን። ሶ እዚ ካልኣይ ኢለ ከውፅአ ሕጂ ክቕልጥፍ ኣለኒ ኢለኩም እየ እኮ። እዚ ናይ መስተ ነገር ሲ ብዙሕ ኦብስቲክል ፈጢሩለይ ኣሎ። ደቂ ነጋውስ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ኣበይ በፂሕና ነርና? እዚ ጅን ኣብ ሰብ፣ ኦኬ፣ ኣብ ኣፍለማት ናይ በዓል ኣላደን ተዛሪበ ምሽ ኣብ ኩሉ ከም ዝብል፣ ድእሰሩ ከዓ ንምንታይ ድእሰሩ ድሕን፣ እሳቶም ኢንፍሉወንስ ዝገብሩና ኮይኖም እዞም ሰትዮም መስተ ዋላ ገለ ዝጋገዩ። ኦኬ፣ ኣብ መፅሓፍ ቅዱስ the story of the fishman፣ the story of the fishman፣ ታሪክ ኣሎ። Of the story of the fishman ዝበሃል ኣብ ናይ መፅሓፍ ቅዱስ፣ እስኪ ኣክንዲ ዓሳ ጥርሙዝ ዝገፈፈ ማለት እዩ። ዓሳ ኢሉ ክገፍፍሲ ጥርሙዝ ገፊፉ። ስለዚ ብዙሕ ታሪክ ሲ ኣሎ። በዚ ደየለ ነገራት ኣይኮነን። ኦኬ፣ ጅን ዓለም የካይዱ እዚ ጽላለ ሀሉሲኔሽንን ንሶም እዮም ፈጢሮሞ በሃል። እዚ ኩሉ ጽላለ ዝመጽእ ወይ ከዓ ነዚ ሃው ትብለሉ ወላ ገለ እሱ ካብኣቶም ዝመጽእ እዩ ዝበሃል። ኦኬ፣ ኣይትእመኑኒ ግን ንሱ እዩ። ሕጂ እዚኣቶም መስተ ሰቲኻስ ኣብ ውሽጥኻ ክኣትዉ ወይ ከዓ ንክፃወቱልካስ ክተፍቅድ የብልካን ንማለት እዩ። ኦኬ፣ ጅን ሃይማኖት፣ ልምዲ፣ ቋንቋ ከዓ፣ ኦኬ፣ ቋንቋ ይርድኦም እዩ። ንሕና ግን ናታቶም ኣይንርዳእን። እሳቶም ናትና ፈልጦም፣ ኦፍ ኮርስ ፈልጦም። ንሕና ኣብዚ 1000 ዓመት ገይሮም ናይ ኩሉ ዓለም ቋንቋ ከማን ክፈልጥዎ ይኽእሉ እዮም። ንሕና ዝገደፍናሎም ይበልዑ። ፎሲ ሃተፍተፍ ዝበሃል ነገር ኣሎ ምሽ? ኦኬ፣ ፎሲ ሃተፍተፍ ዝበሃል ኣሎ። ንሕና ዝገደፍናሎም እዮም ከዓ ዝበልዑ። ዳትስ ዋይ ኣባና ክንዓቢ ፎሲ ሃተፍተፍ ኢለን ዘትርፋ ንመን ዳኣለን ደቂ ሕድርትና ኢና ንብሎም። እሳቶም ድዮም ካልእ ድዮም ኣይንፈልጥን፣ ግን እዚ ልምዲ ፍሉጥ እዩ። ኦኬ፣ ትሽዓተ ጅን ኣለዉ፣ ትሽዓተ ዓይነት ኣለዉ። ቁርኣን ኣብ ናይ ቁርኣን ኣነ ሰለስተ እዮም፣ ብዙሓት እዮም። እኔ እቶም ቀንዲ ከም በዓል ዕፍሪት ጅን፣ ኦኬ፣ ጅን፣ እዚኣ ጅን ስንብል ኢና፣ መጅኑን፣ መጅኑን ሕጂ ጽሉል ምሽ ጅን፣ ብዙሕ ነገር በቲ ጅንስ ብዙሕ ነገራት ኣሎ። ትዱ ምስ ሓንጎልና እዩ። ብዝኾነ ጅን ዕፍሪት ይብሎ። ጅን ዕፍሪት እቲኣ ብርቱዓት እየን። ናይ መን ቲያራ እያ ሒዛ ደምፃትሉ ገለ ዝበሃል ኣሎ። ብዝኾነ ኣብኡ ከይወስደኩም ጅን ፈላጣት ርእሲ ጅን ማለት ፈላጥ ማለት እዩ፣ ርእሲ ማለት እዩ፣ ዴኔን ማለት እዩ። ኦኬ፣ ሰይጣን ካብ ጅን እዮም ይበሃል። ኦኬ፣ ሰይጣን ካብ ጅን ይበሃል። ኦኬ፣ ሰይጣን ጌርካያ ሕጂ ኣቐድም ኣቢለ ኣብታ ዓንቲ ቪድዮ ምሽ ኢለኩም ተቆሪፃትኒ ስለ ዝኾነት ኣብዚኣ ቀፂለ ኣለኹ። እዚኣ ካልኣይቲ ኢለ ከውፅያ ደቂ ነጋውስ። ኦኬ፣ ሕጂ እዚ እዩ ማለት እዩ። እቲ ናይ ጅን ረቀቕቲ ከም ዝኾኑ ንዓና ኣባና ክፃወቱና ተደልዮም ድሌቶም ክገብሩና ክኽእሉሎም ብሕልፊ ንሕና መስተ ሰቲና ወይ ድራግ ሰቲና ወይ ገለ፣ ናይዚ ናይ መስተ እዩ ድሕሪ ሰቲና መፂኦም ድሌቶም ክገብሩ ክኽእሉ እዮም ኣባና። ክኣትዉ ከማን ኣትዮም ክቋፃፀሩና ክኽእሉ እዮም። ድሕሪ ንሕና ጋርድ ዘይገበርናያ ኣብ መፅሓፍ ቅዱስ ኣብ ቁርኣን ኣብ ኩሉ ኣሎ። መስተ ከመይ ይጎድኣና ድሕኒ ኢልና ከመይ ገይሩ መስተ ጎድኣና? መስተ ኢለኩም እየ ዘይትን ማይን ሓውን ክስታይ ሓውን ጋዝን እዩ። ከምኡ ይጎድኣና። ኦኬ፣ ብቕፅበት ኣብ መዓንጣና ስለ ዝኣቱ ብቕፅበት ስፔሻሊ ድሕን ዘይንበልዕ ኮይና ናብ ኩሊትና ይኣቱ። እንተ ዘይንበልዕ ኮይና መንሽሮ ይሕዘና። ፌጋቶ ኣሎ መንሽሮ ከዓ ናይ መዓንጣ ሕዘና ክእል እዩ። ምክንያቱ ኮምፕሊትሊ ስለ ዝቕይረና ሆፕፉሊ ትመልእ ትህሉ። ኦኬ፣ ይሕዘና። ቶክሲክ ስለ ዝፍጠር ኣብ ውሽጥና ቶክሲክ ስለ ዝፍጠር ማለት እዩ። ምክንያቱ ዘይቲ ኣብ ውሽጥና ንሕና ማይ ኢና፣ ዘይቲ ኣይሰማምዖን እዩ። እሞ ከዓ ኣብ ደምና፣ ኦኬ፣ እቲ ሞሊኩል ናቱ እዩ ከዓኒ ትረቂቕ እዩ። ኦኬ፣ ዝያዳ ንሰቲ፣ ስለ እንደገና ሓንሳእ ድሕን ጥዒምካ ከዓ ዝያዳ ኢኻ ትደሊ፣ ትደሊ፣ ትደሊ። ዝያዳ ትሰቲ ዝያዳ ቶክሲክ ይኸውን ከዓ እቲ ነብስኻ ማለት እዩ። ጸቕጢ ደም ይፈጥረልካ፣ ይትሕት ናይ ልብና ውቅዓቱ ናይ እዚ ዶክተራት እዮም ክብልዎ፣ ግን እቲ ኣፌክቱ ኣነ ከዓ ሰቲ ስለ ዝነበርኩ ክፈልጦ እየ። ናይ ስሚ ናብ ስሚ ናብ ሳምቡእና ይኸይድ። ኦኬ፣ ናብ ሳምቡእና ይኸይድ። ሳምቡእና ቀረባ እዩ ንሓንጎልና፣ ኣፍ ልብና ይወፅእ ናብ ሓንጎልና። ሕጂ እቲ ዝተንፍሶ ቶክሲክ ኢንስቴድ ኦፍ ፅሩይ፣ ክንዲ ፅሩይ እንታይ ብፅሩይ ትንፋስ ቶክሲክ ነተንፍስ ማለት እዩ። ንሓንጎልካ ከዓ ቶክሲክ ፅቡቅ ኣይኮነን። ኦክሲጅን ፅሩይ እዩ ዘድልዮ። ኦኬ፣ ንሓንጎልና ኣበይ ኣለኹም? ናብ ሓንጎልና ይኸይድ ፅሩይ ክንሓስብ ኣይንኽእል። ከምቲ ዓንተይ ዝገለፅክዎ እየ። ብዙሕ ነገር ክንገብር፣ ብዙሕ ነገር ከነጥፍእ ንኽእል ኢና። ዋላ እቲ መዓልትና ከማነይ ፅቡቅ ኣይከውንን እዩ። ድሕን ሓንጎልና መስኣብ ኮይኑ፣ ኦክሲጅን ዘይብሉ ቶክሲክ ድሕን መሊኡ ክንሓስብ ኣይንኽእልን። ዝኾነ ሰብ ክፃወተልና ክእል እዩ። መስተ ዝሰቲ ሰብ ወይ ከዓ ኣብቲ ወልፊ ናይ ድራግ ናይ ገለ ዘሎ ዝኾነ ሰብ፣ ብሕልፊ ኣዋልድ ይኹን ኣወለድ ድሕን ኣለዉ፣ ዝኾነ ሰብ እዮም ዝፃወተሎም፣ ታሕቲ እዮም ዝኾኑ። ምክንያቱ እቲ ሓንጎሎም ፅቡቅ ክሓስብ ስለ ዘይክእል ስለ ዝኾነ ጥራሕ እዩ። ምክንያቱ እዚ ስለ ዝኾነ። ኦኬ፣ ፅሩር ብለካ ፊት ጥዕና ድመልኣካ ሰብ ኣይትኸውንን ኢኻ። ናይ መስተ ዋላ ንሕና መንእሰያት ከለኻ ኣይርዳእካን እዩ። ኦኬ፣ ግን እቲ መስተ ምስ ዓበኻ ክትሰትዮ ከለኻ ብፅቡቅ ገይሩ እዩ ዝርዳእካ ከመይ ኣፌክት ከም ዝገብርካ። ንእሽተይ ኮንካ ግን ኣይርዳእካን እዩ እንታይ ይገብር ኣሎ። ኣብ ርእሲኡ ከዓ ኩሉ ግዜ ነብስና ስለ ዝሕድስ ዝሕድስ ዝሕድስ፣ ይካች ኣፕ ይሕድሶ ስለ ዝኾነ እዩ እምበር ምሕዳስ ጠጠው ኣቢሉ ምስ ወደአ ኣብ ናይ ምድካም ክብል ከሎ ፅቡቅ ገይሩ ኣፌክት ይገብረካ። ሶ ስቲል ኣፌክት ይገብረና እዩ። ኣብ ርእሲኡ ከዓ ከምቲ ናይ ወለዶና፣ ኦኬ፣ ከከምቲ ዝወረስናዮ ከዓ ክንጥንቀቅ ክንክእል ኣለና። ብሕልፊ ስድራና ድሕን ሰትዮ ኮይኖም ክንሰቲ የብልና፣ ምክንያቱ ብዝያዳ ወልፊ ክሕዘና ስለ ዝኽእል ደቂ ነጋውስ። ኦኬ፣ ብሕልፊ ስድራ ቤትኩም ድሕን ሰትዮ ኮይኖም ከይትሰትዩ ክትርሕቁ ክትክእሉ ኣለኩም። ብትምህርቲ፣ ብምፍላጥ፣ ብኣንደርስታንድ፣ ብምርዳእ ርሓቁ። ኖ ኖ ኖ ኖ፣ እዚ ከምዚ ዝገብር ኣብቲ ደመይ ስለ ዘሎ፣ ኣብቲ ደም ናይ ስድራ ቤተይ ስለ ዘበለ፣ ኣብቲ መመሪ፣ ኣብቲ ዝክርያት ስለ ዘሎ ክርሕቕ ኣለኒ ክንብል ክንክእል ኣለና። ኦኬ፣ ኦኬ። ፅሩር ተምላስ ምውዳቅ ትወድቕ ከማን ኢኻ። ወልፊ ይሕዘካ፣ ተንቀጥቅጥ፣ ኢዶም ቀጥቀጥ ዝብል ኣሎ። ኦኬ፣ ብደይ ብኡ ክንቀሳቀሱ ዘይክእሉ ሰባት ኣለዉ ድሕሪ ቁሩብ ግዜ። ኦኬ፣ ትዕምፅ፣ ኣብ ዓመፅ ትኣቱ፣ ምክንያቱ ሓንጎልና ስነ ስርዓት ስለ ኣብ ባእሲ ኣብ ውድቀት ሽዑ ብዙሓት እንታይ ይበሃል ትገብር ማለት እዩ። 3.3 ሚልዮን ብመስተ ሞቱ። ካብ ኮሮና ንላዕሊ ኣክቹሊ ብዙሓት እዮም ብመስተ። ብዙሕ ሰባት ከመይ ዝኣመሰላ ሰባት፣ ከመይ ዝዓበያ ሰባት ኣብ እንታይ ይበሃል፣ ከምኡም ናይ ድራግ ከምኡ እዩ። ኦኬ፣ ንምንታይ ናይ መጀመርታ ቴምፕል፣ ኦኬ፣ ነፍስና ናይ መጀመርታ ቴምፕል ኣብ ዓለም ነፍስና እዩ። ኦኬ፣ እቲ ካልእ ካብ ነፍስና ኩሉ ነገር ኣነ ኢለኩም እየ። ካሜራ ካብ ዓይንና፣ ኦኬ፣ መስምዒ ሄድፎን ካብ እዝንና፣ ኩሉ ካብዚ ነፍስና እንድዩ። ኦኬ፣ እቲ መስጊድ ይኹን ዋላ እቲ ቤተክርስትያን ከዓኒ ካብዚ ነፍሲ እዚ ኩሉ እዚ እዩ። ኦኬ፣ ቴምፕል ኣብ መፅሓፍ ቅዱስ ኣሎ። እዚያ ነፍስና እያ ቴምፕል። ቤተክርስትያን ወይ ከዓ ንመስጊድ ተኣኪብካ ክትቃንዮ ነብስኻ ናብ ኣምላኽ ክትቀርብ ፅቡቅ እዩ። ግን እዚኣ እያ መጀመርታ። Temple of God is my body ንዓይ። ኦኬ፣ ንኩልና። ኦኬ፣ ግን ምፍላጥ ኣሎ። ንምንታይ ናይ መጀመርታ ቴምፕል ሰሪሑ ዝበሃል? ኦኬ፣ ናይ መጀመርታ ቴምፕል ሰሪሑ ዝበሃል ንምንታይ እዩ? ንዓኹም ገዲፈልኩም ኣለኹ። መስተ ፀጉሪ የውድቕ እዩ። ፀጉርኻ የውድቕ እዩ መስተ። ኦኬ፣ ርእሰ ተኣማመንነት የውሕድ። ርእሰ ተኣማመንነት እንታይ ኣብዚ ዓለም መፂኻስ ሙሉእ ወይ ካብዚ ዓለም መፂኽሲ ንምንታይ ነብስኻ ተትሕቲ? ንምንታይ ሙሉእ ኮይና ዘይንነብር? ንምንታይ? ኦኬ፣ ነብስና ድሕን ፊት ኮይኑ ባዕሉ ከማን ይሰጥ እዩ ዝብል። ሶ የ ነብሲ ተኣማመና ከነውሕድ የብልናን፣ ከይነውሕድ ማታን ደቂ ነጋውስ። ኦኬ፣ ኦኬ፣ ዘይኮነ ርእሲ ተኣማመንነትካ ተጥሪ። ድሕን ሰባት መስተ ሰትዮም ምስ ዘይመባእስቶም ይበኣሱ፣ ምስ ዘይመላኽፍቶም ይላኸፉ፣ ምስ ዘይመፃምድቶም ይፃመዱ፣ ምስ ዘይኮነ ይተሓዋወሱ፣ ብዙሕ ነገራት ይገብሩ። ሓደ ሰብ ድሕን 24 ሰዓት ኣብ መስተ ተፀሚዱ ሓንጎሉ ብስነ ስርዓት ክሓስብ ኣይክእልን እዩ። ኦኬ፣ ስለዚ መብዛሕትኦም ሓደ ሓደ ሓለፍቲ ብሕልፊ ድሕን ዲክታተር ኮይኖም፣ ኦኬ፣ ድሕን ዲክታተር ኮይኖም ንሳቶም ጥራሕ ገበርትን ሓደንትን ንሕን ኮይኖም ብጣዕሚ ከቢድ እዩ። በዚ ዓይነት ሓንጎል ገይሮም ራን ክገብሩ መን እዩ ዝቆፃፀሮም ዘሎ? ፎልስ እንታይ ይበሃል ኣለዎም። ፎልስ ተኣማመንነት ማለት ዘይኮነ እዚ ነገር ክግበር ከኣል እዩ ድብሉ ክኸውን ከለካ ኖኖ ኢሎም ዲስሚስ ዝገብርዎ፣ ድሌትካ እትፃረፍ፣ እዚ ክብሎ ፀናሕኩ፣ ድሌትካ ትብል፣ ኣብ ደይ እተወካ ትኣቱ፣ ደይ ቦልቦለካ ትኣቱ፣ እዚ ሓንጎል ድሕን ዘይተኣትይዎ። ኦኬ፣ ቶክሲክ እዚ በዓል ጅን ድሕን ኣትዮም፣ በዓል ጅን ዘምክር ኣክም ዝፀናሕኩ ድሕን ኣትዮም። ኦኬ፣ 1 ጴጥሮስ 5:8 ዲያብሎስ ከም ኣንበሳ ይዘውር ኣሎ፣ ተጠንቀቑ። መን እዩ እዚ ሕጂ? ሕጂ እዚ ክነግረኩም ዝጸናሕኩ። ኦኬ? ኦኬ፣ ኣብቲ ግዜ እቲ ጽሕፈት ክጸሓፍ ከሎ እፈልጥዎ እዮም። ኦኬ፣ ግልጽ ከብሎ ኣይደልዩን እዮም። ቋንቋ ይቕየር እዩ፣ ብዙሕ ነገር ይቕየር እዩ፣ ኣንደርስታንዲንግ ይቕየር እዩ። ኦኬ፣ ግን ሓደ ነገር ሰኣሎ ማለት እዩ ኣብዚ ሰዓት እዚ። ሕጂ ኬድኩም ብዝበለጸ ኣንብብዎ። ኦኬ፣ ኣብዚ ኤፌሶን 5:18 ስጋብ 19 ከዓኒ ብእንታይ? ብመዝሙር ይመስለኒ። ብመዝሙር እየ። ብመዝሙር ተቓነዩ፣ መንፈስ ይምላእኩም። ሕጂ ሓደ ሓደ ሰባት ብመስተ ክቃነዩ ዝደልዩ ኣለዉ። ኦኬ? ብመስተ እንታይ ይበሃል ክኾኑ፣ ግን እቲ ዝበለጸ ብእዝግዮ ብመዝሙር ክትቃነ። ኣነ እኳ መዘናግዒ እየ ድብሎ፣ ግን ጽቡቕ እዩ። ካብ ኣብዚ ካልኦት ደኣትውኻ ባዕልኻ ነብስኻ ክትቋጻጸራ ከተዘናግዓ፣ ዋይ ኖት ስጋዕ እቲ ሓደ መዓልቲ ሽፍት ትገብር ኣተሓሳስባኻ ማለት እዩ። ኢሳያስ 8:19 ብዛዕባ ራብዓይ ዳይሜንሽን ይዛረብ እዩ። ኦኬ፣ ብዛዕባ ራብዓይ ዳይሜንሽን ይዛረብ እዩ። ራብዓይ ዳይሜንሽን ዝበልኩም መንጎ እቶም ስጋን መንጎ እቶም ላዕሊ ኣብ መንጎ ዘለዉ። ኦኬ፣ እዚ ኣብኡ ተጻሒፉ ዘሎ፣ ኦኬ፣ ከከም እንታይ ይበሃሎም ናይ መሬት ገይሮም ክገልጽዎ ኣይግባእን። ኦኬ፣ ናይ ብሓቂ ብኣንደርስታንዲንግ ክገልጽዎ ይኽእሉ። እቶም ቶፕ ሃይማኖታውያን ይፈልጥዎ እዮም፣ ይገልጹ እዮም። ኦኬ፣ ሶ ካብ ራብዓይ ዳይሜንሽን መጺኦም ከይቆጻጸሩና መስተ ክንገድፎ ደይኮነስ ምግዳፍ ጽቡቕ እንድዩ። ማይ ምስታይ፣ ማይ ከማን ጽሩይ ማይ ንዓኻ ድመስል ምስታይ ጽቡቕ እዩ። ኦኬ፣ ባዕልኻ ጸሊኻ እቲ ማይካ ናትካ ኤነርጂ፣ ናይ ፍቕሪ ኤነርጂ ማይ ከም ዝቕየር ትፈልጡ ኢኹም። ድሕን ብጓሂ ሒዝካዮ ናይ ጓሂ ማይ ይኸውን፣ ብፍቕሪ ተሒዝካዮ ናይ ፍቕሪ ይኸውን። እቲ ምልክል፣ እቲ ስእልታት ቅየር ኣብ ውሽጥኻ ክኣቱ ከሎ እቲ ማይ ጽሩይ ድሕን ኮይኑ፣ ጽቡቕ ድሕን ኮይኑ ብጣዕሚ ጽቡቕ እዩ። ኦኬ፣ ኣብቲ ውሽጢ ማይካ ክኣቱ ከሎ እቶም ሕጉሳት ምልክት ስለ ዝኾኑ ነቲ ነብስኻ ኣሐጉስ ሰብሎ። ዋላ ሰብ ከማን ማይ ክበኩም ከሎ ወይ ምግቢ ክበኩም ከሎ ኣብ ጽቡቕ ኩነታት ድሕን ኣሎ ኣይትውሰድዎ። ስለዚ ኦልሬዲ እቲ መስተሲ ኦልሬዲ ሲ ኣጋጭም ሬዲ ገይሮም ኣሎ። ምስቲ ነብስኻሲ ጽቡቕ ደይኮን፣ ምስቲ ነብስናስ ጽቡቕ ዘይኮን። ነዚ ክብል ኢለ ደቂ ነጋውስ እዚኣ 12 ደቂቕ፣ 12 ደቂቕ ኢለ ናይቲ ሓንቲ መቐጸልታ። ዩጁሊ እቲ ናይ መጀመርታ ድሕን ርኢኹሞ እታ ናይ መጨረሽታ ኣይትርእይዋን ኢኹም። ፕሊስ፣ ቁም ነገር ስለ ዘለዎ ኮምፕሊት ጌርኩም ክልቲኡ ረእይዎ። ምክንያቱ እቲ ናይ መጀመርታ ርኢኹሞ ጥራሕ እቲ ናይ መጨረሽታ ድሕን ኮስ በየን ጀሚራ በየን ከየብለኩም ሓንሳብ ሓንሳብ ካብ ቁጽሪ ግበርሉ ትብሉኒ ኣለኹም። ኣይደኖ ድሕን ቁጽሪ ክጅምር ኮይነ። ብዝኾነ እዚ ናይ መስተ እዩ። ኣስማት መስተ በዓል ጂን፣ በዓል ቮድካ፣ በዓል ኣጎት፣ ስፒሪት፣ DNA ከማን ጂን እዩ፣ ጂኖ። ኦኬ፣ DNA እንታይ ትብሉ? ጂን እዩ። ጂን ከዓኒ እቲ ኢንፎርሜሽን ናይ ነብስና እዩ። ሶ ብኩሉ ብነብሲ ጸወታ እዩ። ሕጂ ክንጥንቀቕ ክንክእል ኣለና። ድሕን ንስተ ንስተ ሽግር ኣይኮን። እንዳፈለጥካ ክትሰቲ ክትክእል ኣለካ። እንዳፈለጥካ ድሕን ሰቲኻ ኣትሊስት ሓንቲ ኩባያ ድሕን ሰቲኻስ ሓንቲ ኩባያ ማይ ከኣ ጌርካ ክትጅልሖ ክትክእል ኣለካ። ንዓኻ ኣፌክት ከይገበርካ ወይ ከኣ ክትበልዕ ወይ ከኣ እስኺ ከኣ፣ ንኩሉ ሰብ እዩ ወይ ከኣ ንመጀመርታ ብስነ ስርዓት ክብላዕ ክኽእል ኣለዎ። ኣብ ርእሲኡ ከኣ ህውከት ዘይብሉ። ኣብ ህውከት ኮንካ ትሰትዮን፣ ኦኬ፣ ብዙሓት ነገራት ኣለዉ ማለት እዩ። ኦኬ፣ መን እዮም ድርኡ ዘለዉ እንታይ? ኦኬ፣ ብጣዕሚ፣ እዚ ዓለም በይንና ኣይኮናን ንነብሮ። ዝረኣዩን ዘይረኣዩን ብሓንሳብ ስለ ንነብር፣ ደቂ ነጋውስ ነዚ ክብል ኢለ እየ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ደቂ ነጋውስ ቻው፣ ባይ።